ጎይታናን መድኃኒትናን ኢየሱስ ክርስቶስ ሰብ ኮይኑ ኣብዚ ዓለም ኣብ ዝመላለሰሉ እዋን ካብ ሓለቓታትን መምሃራንን ኣይሁድ ሓደ ዝኾነ ኒቆዲሞስ ዝተባሃለ መምህር ኣይሁድ ነቲ ኣብ ቃና ዝተገብረ ተኣምር ጎይታ ድሕሪ ምስምዑ ንስኻስ መምህርን ሓለቓን ኣይሁድን ከለኻስ ከመይ ኢልካ ኢኻ ኣብ እግሪ መምህር ኮፍ ኢልካ ክትመሃር ካብ ዝብል ናይ ሽማምንቲ ኣይሁድ ቃል ነቐፋ ንምህዳም ኢሉ ሰብ ኣብ ዘይረአየሉ ሰዓት ተፈልዩ ክምሃር ናብ ክርስቶስ ኢየሱስ ብለይ ተኸደ። ድሕሪ እዚ ኒቆዲሞስ ነፍሲ ዝደለየቶ ኸደሊ ብለይቲ ናብ ኢየሱስ መጺኡ መምህር ብዘይቲ እግዚኣብሔር ምስኡ ዝኾነ ሰብ ነዚ ንስኻ እትገብሮ ዘለኻ ተኣምራት ክገብሮ ዝኽእል ሓደ እኳ የለን እሞ ንስኻ ካብ እግዚኣብሔር ዝመጸኻ መምህር ምዃንካ ንፈልጥ ኢና በሎ። ኢየሱስ ድማ ሰብ ካልኣይ እንተዘይተወሊዱ ንመንግሥቲ እግዚኣብሔር ክሪኣ ከቶ ከም ዘይኽእል ብሓቂ ብለካ ኣለኹ ኢሉ መለሰሉ። ኒቆዲሞስ ከዓ ብዘረባ ክርስቶስ ስለ ዝተገረመ ሰብ ከምስ ዓበየ ከመይ ኢሉ ካልኣይ ክውለድ ይኽእል? መሊሱ ናብ ማሕፀን እኖ ኣትዩ ክውለድ ይኽእል እዩ በሎ። ኢየሱስ ድማ ከምዚ ኢሉ መለሰ፣ ብሓቂ ብለካ ኣለኹ ሰብ ካብ ማይን ካብ መንፈስ ቅዱስን እንተዘይተወሊዱ ናብ መንግሥቲ እግዚኣብሔር ክኣቱ ዝኽእል ከቶ የለን። እቲ ካብ ሥጋ ዝውለድ ሥጋ እዩ፣ እቲ ካብ መንፈስ ተወልደ ከዓ መንፈስ እዩ። ካልኣይ ክትውለዶ ኣለኩም ስለ ዝበልኩ ኸይትገረም። ንፋስ ናብ ዝደለዮ ይነፍስ፣ ድምፁ ከዓ ትሰምዕ፣ ካበይ ከም ዝመጽእ ናበይ እውን ከም ዝኸይድ ግን ኣይትፈልጥን ኢኻ። ኩሉ እቲ ካብ መንፈስ ቅዱስ ዝውለድ ድማ ከምኡ እዩ ኢሉ መለሰሉ። ኒቆዲሞስ ግና ሕዚ እውን እዙይ ዳ ከመይ ኢሉ ክኸውን ይኽእል ብምባል ሓተተ። ኢየሱስ ድማ መሊሱ ከም ዝበሎ፣ ንስኻ መምህር እስራኤል እንትትከውን ከመይ እዚ ነገር እዙይ ዘይትፈልጥ? ብሓቂ ብለካ ኣለኹ እንፈልጦ ንዛረብ ዝረኣናዮ እውን ንምስክር፣ ንምስክርነትና ግና ኣይተቐበልዎን ኢኹም። ናይ ምድሪ ነገር ነጊረኩም ዘይኣመንኩምንስ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ? ብዘይቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝደየበ ሓደ እኳ የለ። ኩሉ ብኡ ዝኣምን ናይ ዘላለም ሕይወት ምእንቲ ክረክብ እምበር ከይጠፍስ ከምቲ ሙሴ ኣብ ምድረ በዳ ንተመን ዝሰቐሎ ወዲ ሰብ ድማ ከምኡ ክስቀል ኣሎ። ኩሉ ብኡ ዝኣምን ናይ ዘላለም ሕይወት ምእንቲ ክረክብ እምበር ከይጠፍስ እግዚኣብሔር ንሓደ ወዱ ቤዛ ገይሩ ክሳዕ ዝህብ ክንዲ እዙይ ንዓለም ኣፍቀራ። እግዚኣብሔር ንወዱ ናብ ዓለም ዝለኣኾ ዓለም ብኡ ምእንቲ ክድሕን እምበር ንዓለም ክፈርድ ኢሉ ኣይኮነን። እቲ ብኡ ዝኣምን ኣይፍረዶን እዩ። እቲ ብኡ ዘይኣምን ግና ብስም ሓደ ወዲ እግዚኣብሔር ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ ከዓ እዙ እዩ፣ ብርሃን ናብ ዓለም መጸ፣ ሰባት ግና ግብሮም ክፉእ ስለ ዝኾነ ካብ ብርሃን ጸልማት ፈተው። ኩሉ እቲ ክፉእ ዝገብር ግብሩ ምእንቲ ኸይግለጽ ብርሃን ይጸልእ እምበር ናብ ብርሃን ኣይመጽእ። እቲ ሓቂ ዝገብር ግና እቲ ግብሩ ብእግዚኣብሔር ዝተገብረ እንተኾይኑ ምእንቲ ክግለጽ ናብ ብርሃን ይመጽእ ኢሉ መለሰሉ። ፍትዋተይ እቲ ሰብ ከይርእዮ ኢሉ ተሓቢኡ ዝመጸ ኒቆዲሞስ ድሓር ግን ኣብ ትሕቲ መስቀል ዝርከብ ናይ መከራ መዓልቲ ሃዋርያ ኮነ። ለይቲ ብመከራ እዩ ዝምሰል። ብመከራ መጺኡ ዝተምሃረ ኒቆዲሞስ ሃዋርያት እኳ ገዲፎምዎ ክሃድሙ ከለዉ ንሱ ግን ኣብ ትሕቲ መስቀል ተረኽበ። እዚ ጥራሕ እውን ኣይኮነን፣ ንስጋ ክርስቶስ ገኒዙ ንምቕባር ዝበቃዕ ኮነ። እሞ ፍትወተይ ናትና ድሌት ከንታይ እዩ? ዕለት ብግብሪ ክፍኣት ንክርስቶስ ምስቃል ወይስ ኣብቲ ፀበባን መከራን ዝተመልኦ እግሪ መስቀል ምርካብ?